عزو سلامتنا تقبلوا فنونا مكتال تركوب زغوركم تعزبتنا كمي تمسيون لو مع 49 ساعة مكابي ساعة شعاتم شسترالو هاقراون زيانات حيزالكم قريبا لهم نمكتالكم بغبر زعدل مساعدكم تسنحن ميكايل حرقو فرماقم بكأنت وتاتو افلم اب نقطة حرشاوي مرمر شامبوكو عود فتنتات المرمرن اب اكال احملتن فرتات ميكايل عالم اب زتفلاليان وزواتات عن سباب عقاب قرابن انسا زقرابن هزباو زتن خيل جنفر محبر ولنتان لقس تدم زوا سيمينا وكيحي بحري كالاي قوبايا كانيو اب زينا وطعي مسو سقر نقدا سمين كوريا زكاتاتل بوجل سرحو كغطل زغرب امام روسيا بناي قوفي مسل عقيقات إسرائيل اب سوريا بزكارتو دبداب نفرتي لعل 4 سلمان صوات كم تقتلوا تحبيرو چاينا نتي أستراليا أمريكان بريطانيا زختومو تصطاو عدقيما زرزر زينا اب نقطة حرشاو مرمر شامبو عود فتن مرمرن اب كال حملتي فرتاتن اقرابني كايدالهم زيكاتي اب مروطاتا زرئتي زكايد قصالي فتنن مرمرن فرزهبو اتكلتن حدث عليتات حملتن بمتتتاو نتصاورنتومن افرايرنتومن زملكت الدقيق مصنعتي يغبر اتبابا عطيت يركبون كمزلو حلافيت نقطة اتو ملس قبر اجابير حبيروم اب حاطير غيزي زفرع عينتا تمري بانانان زيتونن كمون غعبربره شغورتن كازافان زامسلو عريتات احملتي فتنن مرمرن زتغورلو مخانم زتقساتو ملس تزكير زلو فتنن حارسو زربحن اتوتاونت حرشا زما حيشن كم زغونه غليصوم كيلاس نغرب من سي ميكائيل كفله بوغونو غون تابقال احملتن فرتاتن زغبر زلو فتنه ابت كبابي متكاتا زورسو اغراب نمتكال اب زكايرو صعري السواطو كله اب زخيل فلسطات اغراب فتنه كم تخير رديوم كيلا هابتن سامن سياس ملاش تسفا لمدما اب مهرتي صبا لوطين ممصا مروصات كبتي ناي مربح امامون كم زكاي بمقاس نحرسو زربح كم زخونه ارديوم نابكال زينام سنسكرم ابزوب عن سبانو زواتات علا برعيد حمل مالو حقازن كرنن افلطون نقحتن حبرة السباب عقاب اقرابن انسا زقرامن ببراخ زعلمه زتاي كايدالهم وكيل رينا تسفان كيل قبريس زردالو تصبصاب ارسيماس مرام اتي بجنفر بعل سلطان اقرابن انسسا زقدامن توديبو بمحمد نسبز هزباو سراويتن من محداراتن زكايد زول الزته نزصنحه تران ابركتون هزبي ام عقب اقراب بمقمقام ام مصا زحشه سراح نمعياي زحجز ممرحين نمهابيم حلافي مقوصار اقرابن انسسا زقدامن اتو دبساي ولداي اب عقب هاب تقرب زصنح نقحات እና በረኸ ይመጽእ ከም ዘሎ ብፍላይ ድማ ድሕሪ 2019 ሮይ ለውጢ ከም ተመዝገበ ብምሕባር እዚ ውጽኢት ውድ ስራሕ ስለ ዝኾነ ምስ ህዝቢ ዝግበር ርክባት አገዳስ ምዃኑ ገሊጾም አግራብ አብጥቅም ዝውዕሉ በጉቦ ምዝመሓደሩ ይዝበለ ሓላፊ ጨንፈር በዓል ስልጣን አግራብን እንስሳ ዘገዳምን ዞባ አንሰባ አቶ ከሰተ ተስፋጽዮን ሓረስቶት ካብ ነዊሕ ንዝጸንሐ አግራብ ናይ መዓቃብን ምክንኻንን ባህሊ ምዝውሃብ መምርሒታት አዋሃሂዶም ክሰርሕሉ አዘኻኺሮም حلاف بيت صحفت از ህዝባው ሰራዊት ኮሎኔል ሲሳይ ገብረ ስላሰን አካያዲት ስራሕ መምሕዳር ከተማ ከረን ወይዘሮ ለተንጉስ አብርሃን በወገኖም በዘይ መዋሃድን ምትሕባርን ህዝቢ ዝዕወት መደብ ስለዘየለ አምሕላውን መዕቃብና ግራብን እንሳ ዘገዳምን ዕቱብ ስጉምትታት ክውሰድ ተላቢዮም ተሳተፍት ድማ መነባብሮም ምስ አግራብ ዝተተሓሓዘ ብምዃኑ በመሰረት መምርሒታት መንግስቲ እናተኸናኸኑ ክትቀምሉ ድልዋት ምዃኑ ብምብራህ ከምዚ ዝበለ ዘተቐጻልነት ክህልዎ ተላቢዮም ተማሳሳል ዘተ አብተን ዝተረፋ ነው ዞባታት ክካየድ ምዃኑ ተፈሊጥሎ ابن زوبا كركبت تركب حداريت بيت مرتي امالايت نبرت እንደቆም አብ ቀረቦም ዞምሩ ልዕድር ስለ ዝኸፈተት ቁጽርናይቶም ክሳብ ካላይ ደረጃ ትምርቶም ዝቁጽሩ ተማሃሮ ከም ዝዓበይ ተገሊጾም ዳይሬክተር ተሐዳሪት ቤት ትምህርቲ መምህር ኢስማኤል አሕመድ ነሪናው ዝሃቡ ሓበሬታ አብ ተፈለም አብሰንክ ዝጸንሐ ትሑት ርዲትን ዘይቀዋሚ መነባብሮን ተሳታፍነት አማደ ትምህርቲ ከም ተዘድለ ከም ዘይነበረ በምጥቃስ مسم جمار أقول تا حدارك بيت تمرت جنا قصر نايتهم نايم بقى درجات تمرتهم زازيمو
ዘቋረጹ ዝነበሩ ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ከም ዝጎደለ ሓቢሮም ኣሕዳሪት ቤት ትምህርቲ ኣማላይት ኣብ ዓመተ ትምህርቲ 2022-2023 ኣገልግሎት ክትጅምር እንከላ 5 ደቂ ኣንስትዮ ዝርከቦም 149 ናይ ማእከላይ ደረጃ ተማሃሮ ዝነበርዋ ኣብ ዓመተ ትምህርቲ 2023-2024 እቲ ኣሃዝ ናብ 48 ደቂ ኣንስትዮ ዝርከቦም 324 ናይ ማእከላይን ካልኣይን ተማሃሮ ክብ ከም ዝበለ ኣረዲኡ መምህር እስማዒል ኣብ መወዳእታ ኣሕዳሪት ቤት ትምህርቲ ንነበርቲ ናይቲ ከባቢ መሰርሆ ከም ዝፈጠረት ብምጥቃስ ሕፅረታታ ክማላ ኣተሓሳሲቦም ኣብ ንኡስ ዞባ ከርከበት ናይ መባእታ ደረጃ ትምህርቶም ዝዛዘሙ ተማሃሮ ቀዲሞም ናይ ማእከላይን ካልኣይን ደረጃ ትምህርቶም ንምቕጻል ናብ ንኡስ ዞባታት ኣቑርደት ፎርቶሳዋ ኣስማጥን ሓበሮን ክኸዱ ይግደዱ ምንባሮም ይፍለጥ ኣብ 2015 ዝተመስረተ ጨንፈር ማሕበር ወለንታውን ለገስቲ ደም ዞባ ሰሜናዊ ቀይሕ ባሕሪ ትማላ ኣባፅዕ ካልኣይ ጉባኤው ኣቃኒዖም ወኪል ኤሪና ኢብራሂም ዑመር መልክዕ ፀብጻብ ዘዳሎ ትሕዝቶ ዳናይት ገብሪወት ከተቕርበያ ጨንፈር ሃገራዊ ማሕበር ወለንታውን ለገስቲ ደም ዞባ ሰሜናዊ ቀይሕ ባሕሪ ብዝትካእ ደም ዘይትትካእ ህይወት ነድሕን ብዝብል ቴማ ብ28 መጋቢት ካልኣይ ጉባኤ ኣባፅዕ ኣቃኒዑ ኣብ ቦምበር ጨንፈር ኣቶ ተወልደ ተስፋዝጊ ማሕበር ኣብ ዝሓለፈ ዓመታት ገዛእ ርእሱ ኣብ ምውዳብ ንቕሓትን ኣፍልጦን ሕብረተሰብ ኣብ ልግሲ ደም ኣብ ምዕባይ ከምኡውን ወለንታውን ለገስቲ ደም ኣብ ምስሳን ኣድሂቡ ክነጥፍ ምጽንሑ ብምሕባር ኣብ 4 ንኡስ ዞባታት ጥራይ ተደሪቱ ዝጸንሐ ንጥፈታት ኣብዚ እዋን እዚ ሰፊሑ ከም ዘሎ ኣብሪሁም ትሕዝቶ ባንክ ደም ብምስሳን ውሑስን እኹልን ደም ንሆስፒታላት ንምቕራብ ኣብ ንኡስ ዞባታት ጌንዳዕ ባፅዕ ዓፍዓበትን ናቕፋን ዝምስገን ገስጋስ ከም እተመዝገበ ዝጠቐሰ ኣቶ ተወልደ ኣብ ሕብረተሰብ ብሓፈሻ ኣብ መንእስያት ካብ ብፍላይ ሰሪጹ ንዘሎ ግንዛበን ተደሊቡ ዘሎ ተመክሮን ኣተባባዒ ምዃኑ ገሊጹ ኣብታ ኣጋጣሚ ኣብ ዝሓለፈ 4 ዓመታት ናይ ዝተሰላሰለ ንጥፈታት ጸብጻብ ምስናይ ኣብ ስራሕ ዝተረኣየ ድኻማትን ብልጫታትን ቀሪቡን ተዘቲሉን ካብ ሃገራዊ ባንክ ደም ኣቶ መሓረ ኣብርሃምን ካብ ሃገራዊ ማሕበር ወለንታውን ለገስቲ ደም ኣቶ በረኸት ሙሳ ዘስምዕዎ ደገፍ ቃል ኣብቲ ዞባ ኣብ ጎስጓስን ምስሳን ልግሲ ደምን ተደሊቡ ዘሎ ተመክሮ ንኻልኦት ዞባታት ኣብነት ከም ዝኾነ ኣነጺሮም ኣማሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ድማ ኣብ ንጥፈታት ልግሲ ደም ኣተባባዕ ስራሕ ይዕመም እኳ እንተሎ ዝበረኸ ውጤት ንምምዝጋብ ኣብ ጸለውቲ ሰባት ኣተኩሮ ብምግባር ክስራሕ ብምዝኽኻር ደገፍ ምምሕዳር ዞባ ከም ዘይፍለዮም ኣረጋጊጻ ኣብ መወዳእታ ሓዳስ ኣካየዲት ኣካል ክትምረጽ እንከላ ኣብ ዝሓለፈ 4 ዓመታት በኣብነት ንዝነጠፉ ውልቀ ሰባት ናይ ኣበርክቶ ወረቐት ምስክር ተዓዲሉ ሃገራዊ ማሕበር ወለንታውን ለገስቲ ደም ጨንፈር ዞባ ሰሜናዊ ቀይሕ ባሕሪ ኣብ መፋርቕ 2015 እዩ ተመስሪቱ ክፍሊ ቱሪዝም ዞባ ማእከል ምስ ጨንፈር ትምህርቲ ብምትሕባር ኣፍልጦ ተማሃሮ ኣብ ቱሪዝም ብሓፈሻ ዘቤታዊ ቱሪዝም ድማ ብፍላይ ክብ ንምባል ዝሕግዝ ኣስተምህሮ ሂቦም ኣብቲ ካብ 2 ክሳብ 28 መጋቢት ኣብ 13 ናይ ካልኣይ ደረጃ ቤተ ትምህርቲ ኣስመራ ዝተዋሃበ ኣስተምህሮ ኣብ ክፍሊ ቱሪዝም ዞባ ማእከል ሓላፊት ጎስጓስን ሓበሬታን ወይዘሮ ኤልሳ ርእሶም ጽላት ቱሪዝም ብ4 ዕኑድ ማለት ቱሪስት በዓል ዋኒ መንግስትን ሕብረተሰብን ዝቆመ ምዃኑ ብምጥቃስ ኤርትራ ንትውንኖ ባህላዊ ባህርያዊ ታሪኻውን ካልእን ጸጋታት ቱሪዝም ገሊጻ ንኣገዳስነት ናይቲ ጽላት ኣብ ቆጠባ ጠቂሳ ድማ ሚኒስትሪ ቱሪዝም ምስ ጸጋታት ሃገርና ዘላሊ ብስእሊ ዝተደገፈ ጽሑፋት ብምድላውን ብምዝርጋሕን ይሰርሕ ከም ዘሎ ብምሕባር ዜጋታት እውን ካብ ቦታ ናብ ቦታ ናትንቀሳቐሱ ምስ ሃብቲ ሃገሮም ክላልዩን ከስተማቕሩን ከም ዝግባእ ኣገንዚባ ኣብ ንኡስ ዞባ ማይመነ ስሉሳዊ ርክብ ወለዲ መምሃራን ተማሃሮን ብምድንፋዕ ብቕዓት ተማሃሮ ንምምሕያሽ ዝዓለመ ስልጠና ተዋሂቦም ኣብቲ መምሃራን ኮሚቴ ወለድን ኣባላት ቤት ጽሕፈት ትምህርቲ ንኡስ ዞባን ዝተሳትፎ ስልጠና ንተራ መምሃራን ተማሃሮ ወለድን ኣብ መስርሕ መምሃር ምስትማርን ዝምልከት ሰፊሕ መግለጺ ቀሪቡ እቲ ስልጠና ብዘይካዚ ጽልዋ ስነ ምግባር መምሃራን ኣብ ተማሃሮ ሞያዊ ሓላፍነቶምን መምህራን ዝጥቀምሉ ኣገባብ ኣብ ማህራን ውጽኢቱን ተራኮምን ወለድን ኣብ ቤት ትምህርቲ ከምኡውን ስነ ልቦናን ኩነተ ኣእምሮን ተማሃሮ ኣብ ቤት ትምህርትን ካብ ቤት ትምህርትን ወጻኢ ዝብሉ ኣርእስታት ዘጠቓለለ ነይሩ ሓላፊ ምምሕዳርን ፋይናንስን ቤት ጽሕፈት ትምህርቲ ኣብ ንኡስ ዞባ ማይመነ መምህር ግርማይ ማዓሾ ቤት ትምህርቲ ዝሰረቱ ስልጠና ንዝረኣዩ ጸገማትን ደኻማትን ብኣጋን ምፍዋስ ዓብ ተራ ስለ ዘለዎ ቤተ ትምህርቲ ብዕቱብ ክሰርሓሉ ብምዝኻር ስልጠንቲ ንዝቐስሞ ፍልጠት ኣብ ባይታ ብተገዳስነት ከተግብርዎ ተላቢዩ ኣብ ንኡስ ዞባ ፍዓበት ብ26 መጋቢት ኣብ ሰዓታት ድሕሪ ቀትሪ ዘጋጠመ ሓደጋ መኪና 4 ሰባት ሞቶም
بتي كاب قادم حليب ناب عبت تقعز زنبرت قصر سريدا ER 3 A952 زسقلت ميتسوبيشي زعينتها ናይ ጽዕነት መኪና ካብ መስመራ ወጽያ በምጽዳፋት ዘጋጠመ ሓደጋ 4 ብከቢድ 3 ድማ ብፎኪስ ቆሲሎም ሕክምናዊ ክንክን ይግበረሎም ከም ዘሎ ወኪል ኤሪና ሓቢሩ እቲ ሓደጋ ስታት 10 ኪሎ ሜትር ንሸነኽ ምብራቕ ካብ ከተማ ፍዓበት ኣፍ ቀይሕ ኣብ ዝተባሃለ ቦታ እዩ ኣጋጢሙ እታ መኪና ስታት 70 መሸማዕ እኽልን 11 ሰባትን ጽዒና ትጓዓዝ ምንባራ ክፍልት ተኻይሉሎ حلفي بوليس ترافيك نو زوبا فعبت محمد إدريس عبد الله نيري نابزحة وحبريتا اتحرقا عب متراي كوانتولو مملاق ستيرسو كخون كم زغل افنا وملكتات كم زلو عميتو زي غوركم تعزب ترجعز حد صار مساقا قريد ناقرا وزناتات حيزاكم لسوكم يعني مكتالكم كتكتو الليمة بخبر عدم زيناو مسنادو RTV ناوت لي زخبركم تعزبتي سلام كتالكم عزيز مسكن زيناو صاي نيغدا سمين كوريا زكتاتل غجله بايتو صتاو دو حورات هاغرات نزا عمت سرحو كقصل زقرب امامه روسيا بناي قوفي مسل عجيتاتهم بس دماتي غجلا موداتا زمت صورح ميازيا سرحو كم زازن كفل تخايللو اتين نطفتات سمين كوريا بزملكت عمتاوي كلتا غيزي صبصاب زقرب غجله زومبو حاريتا كم حلالف كم صنحا روسيا وغيسا اتوجل سمين كوريا ناب روسيا اصوار تدق كم زلا زغلص صبصاب ابز حلفه قربا وانا بايتو صتا كم زقرب زطوسو تعزبتي روسيان سمين كوريان الوتاو ملاش كم زهابالو يردو روسيا مسفلتنات ميسايل بزتاساسر على سمين كوريا تصريق زلو غدا بايتو صتا كلعل ترغاغام صاوعيت كتقرب مصنحي تقاس بايتو صتا كاب 2006 على سمين كوريا حيالو غداتات كتصدق كم صنحه انتخونو جنة سقومتي نقولوا لاو حوسو ديسيت كوريا كهدو كم زي كاله يحبر إسرائيل لو معسان شعات مقابي تاب قزات هاقور بزكارتو دبداب نفرتي لعلا 4 سلمان سوات كم تقتلو من كس السوري حبيروم بتي آب كتما حالب استفت سما متقعتي 10 تات كم زغسلون ناب لعلا نبرت كبير عنوات كم زسعابون اتحابريتها وسيو خافريتهم نتي دبداب زغوننا من كس سوريا بسقطها كم زي حالفو يقلتسو كانتلو إسرائيل جناب زعبات متقعت زهاوتو ملاش شاقيد يلن إسرائيل لاب العلي علامات سوريا دبداب كتكايد ناي فيلما كم زي كونو زطقسو تصبصاوات بسونكو هيوت بوزحات سوات كم زطفه يردو اتي ترغاغامي دبداب نتي كاب كتشن 11 ناب سوريا تخسيتو زلو صطاون وتادراون قلولاو ميلسو يغادودو كم زلو ناي قربات عزبتي يحبرو هزبوت ريبابليك تشاينا نتا أستراليا نيكلاساو أطوار كوادد لنزغلا ساماريناتن كال زمناو أطوارن معداك مس أمريكا بريطانيا زاتوتو تصتاول بإسران شومون تمقابيت دقيما كونين هاتو اتي عب مسكرم كلتشن إسران حرز تبتصحي تصتاوي سمع نهاقرا وعل زي من رباح نيكلاساوي أطوار بقول عزة حسموغانيا هزبوت ريبابليك تشاينا حبيرا اتي سلوساوي سمع نتفتات من رباح نيكلاساوي أطوار نمكوصار نزكايد هاقراو سقومتا زغوسي حرغنيا وددر ممعبالن شمتا أصوارن زتوابع كمون سلام رقاتن زوبا آسيان باسفيكن زرق مغانو منغس تشاينا بتوساخي أفليتوم بمسرتي عب مونغوتن هاقراس سوصح السمع أستراليا كساب كلتشعن سلاسان بوحدو حموشة زتراقاقا سامارينات كاب أمريكا كشمتيا اتوعل بزي كازي أستراليا لعلفتنا دمسي زون شاف ميسايلا زتقاللا أصوار كتونن زغيلي اتوعل ميزان حيلي زوبا آسيا باسفيك زمزابل مغانو زتقسو كيلاتات ابتو زوبا زسعوبت صتاو تصقمات قليل كم زيكون كتنقو تصنحهم اللو نسعابيناتو استغن زبا تشاينا روسيان زركبن هاقرات نتي سمع زلوون تقامو كقلصا تصنحينين هاقرات معراب بحفشا بغندو دما أمريكا قسقاس تشاينا نمبدا اب زوبا آسيا تقبرو قطاون زي قطاون متتتاو نعابي متسكم زلو ناي قربات عزبتي توصوم لومي 29 مقابيت اب ريبابليك دوب افريقيا حزبي تملالس اوتوبوس بمصدافات تسافروا ما كاب زنبر 46 اتوم 45 ميتوم بتاباو رجا ليمبوبو زغاط محرقا اتا اوتوبوس 50 مترو كاب زقمتو دندليا صديفا اتا اوتوبوس كاب بوتسوانا ناب دوب افريقيا كتما موريا بتتغعزل زنبرت كمز صرفه زغلصو سمزي دوب افريقيا زبزحو غديات زيغاتات بوتسوانا مخانو مافريطوم دحر مصدافا زسعب حرقا بارعنتي سباوي كسارا كم زعبيو اتوم سمزي بتوساخي حبيروم
ጠንቅናይት ሓደጋን ምፍላጥ መርመራ ይካየድ ከም ዘሎ ተገሊጹ ኣሎ። ብ28 መጋቢት ኣብ ማዳጋስካር ብዝተኸስተ ሓደጋ ህወብላዊ ማዕበል ሰብኣዊ ንዋታውን ክሳራታት ወሪዱ በቲ ተፈጥራዊ ሓደጋ ዛጊድ ልዕሊ 20 ሰባት ከም ዝሞቱ ዝሓበሩ ሰመዚ ማዳጋስካር ዳሃዮም ዝጠፈ ሓያሎ በምህላዎ ቁጥር ሙታት ክዛይድ ከም ዝኽእል ኣሚቶም ብዘይካዚ ብሰንኪቲ ማዕበል ኣማይታ ባይቲ ስለ ዝዓነወ ኣሽሓት ሰባት ከም ተመዛበሉ ክፍለጥ ተኻኢሉ ኣሎ። ሰሜናዊ ክፋል ሃገሩ ሕልፊ ካልእ ከባቢታት ከም ተሃስየ ዝገለጸ መንግስቲ ማዳጋስካር ኣብቲ ከባቢ ህፁፅ ናይ እዋን ሓደጋ ደንጋጋ ኣውጁ ኣሎ። ዝሓለፈ ዓመት ኣብ ማዳጋስካርን ጎረባብቲ ሃገራት ሞዛምቢክን ማላውን ብዝተኸስተ ተመሳሳሊ ሓደጋ ብጠቕላላ ልዕሊ 500 ሰባት ከም ዝሞቱ ጸብጻባት ይጠቕሱ። ዞባ ደቡባዊ ኣፍሪቃ ብሳዕቤናት ክሊማዊ ምምዝባል ብኽቢድ ካብ ዝጥቃዕ ዘሎ ክፋል ሃገር ኣፍሪቃ ምዃኑ ክኢላታት ይእምቱ። ንግዳዊ ምልዋጥ ህዝባዊት ሪፓብሊክ ቻይናን ኢራንን ምስ ናይ ዝሓለፈ ዓመት ተመሳሳሊ ግዜ ብምንጻር ኣብ ዝሓለፈ ክልተ ኣዋርሕ ብኣስታት 37 ሚእታዊ ከም ዝዓበየ ተገሊጹ። ክልተን ሃገራት ኣብ ውሽጢ ክልተ ኣዋርሕ ጥራይ ኣስታት 3 ቢልዮን ዶላር ዝግምት ምልዋጥ ከም ዘካየዳ ጸብጻባት ሓቢሮም። ህዝባዊት ሪፓብሊክ ቻይና ኣብዚ ዝተጠቕሰ ግዜ ናብ ኢራን ኣስታት 2 ቢልዮን ዶላር ዝግመት ሰደድ ክትገብር እንከላ ኢራን ድማ ብወገና ናይ ኣስታት 900 ሚልዮን ዶላር ሰደድ ናብ ቻይና ከም ዝገብረ ተፈሊጡ ኣሎ። ክልተን ሃገራት ኣብ ወርሓ ጥርን ለካቲትን ናይ 2023 ዘካየድዎ መጠን ንግዳዊ ምልዋጥ ኣስታት 2 ቢልዮን ዶላር ምንባሩ እዩ ዝግለጽ። ህዝባዊት ሪፓብሊክ ቻይናን ኢራንን ንግዳዊ ዝምድንአን ካብዚ ዘለዎን ላዕሊ ንምንፋዕ ይሰርሓ ከም ዘለዋ ዝሕብራ። ክልተን ሃገራት ኣብ ጽላት ንግዲ ጥራይ ዘይኮነ ኣብ ዲፕሎማስያዊ፣ ጸጥታዊ፣ ወተሃደራውን ካልእ ጽላታትን ዘለዎን ዝምድና ንምምዕባል እውን ጻዕርታት የካይዳ ምህላወን ይግለጽ። ነሳዕ ዝተዳለወ ዜናዊ መሰናዶ ንምዛም ኣርሳ ዜና ክደግመልኩም። ኣብ ንቑጣ ሕርሻዊ ምርምር ሻምብቆ ዕዉት ፈተነታትን ምርምርን ኣብ እካል ኣሕምልትን ፍረታትን ይካየድ ኣሎ። ኣብ ዝተፈላለየ ንኡስ ዞባታት ዓንሰባ ብዕቃበ ኣግራብን እንስሳ ዘግራብን ህዝባዊ ዝእክብ ተኻይዱ። ጨንፈር ማሕበር ወለንታውያን ለገስቲ ደም ዞባ ሰሜናዊ ቀይሕ ባሕሪ ካልኣይ ጉባኤ ኣቃኒዑ። ኣብ ዜናታት ወፃኢ ንገዳ ሰሜን ኮርያ ዝከታተል ጉጅለ ስርሑ ክቕፅል ዝቐረበ እማም ሩስያ ብናይ ቆፍ መሰለ ዓቂታቶ። ኢስራኤል ኣብ ሶርያ ብዘካየደቶ ደብዳብ ነፈርቲ ልዕሊ 40 ሰላማዊ ሰባት ከም ተቐትሉ ተሓቢሩ። ቻይና ነቲ ኣውስትራልያ ኣሜሪካን ብሪጣንያ ዝኸተሞ ጸጥታዊ ውዕል ደጊማ ዝኸበርኩም ተዓዘብትን ሎም ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ መስግን። ተኸታታሊ ፊልም ዋልታ ሓርማዝ መበል 14 ክፋል ክትቀርብ እያ። ወገኔ ግን ሰላም